ኣብ ንኡስ ዞባ ባጽዕ፣ ጊንዳዕ፣ ፎሮን ናቕፋን ዞባ ሰሜናዊ ቀይሕ ባሕሪ ኮማዊ ተሳትፎ ኣብ መደባት ልምዓት ንምሕያል ዝዝቲ ርክባት ተኻይዶም። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ኣብቲ ርክባት፣ ብዘይካቶም ብመንግስቲ ዝተታሕዙ መደባት፣ ህዝቢ ብውሽጣዊ ዓቕሙ መደባት ልምዓት ብምስራዕ ከተግብር ኣገዳሲ ምዃኑ ኣስሚሩሉ። ኣብዚ ዓመት ህዝቢ ኣብ ምዕባይ እቶታውነት ዓቢ እጃም ዘለዎም ዝተፈላለዩ ልምዓታዊ መደባት ከም ዘተግበረ ዝጠቐሰ ኣቶ ሃይለ፣ ኣብ መነባብሮ ህዝቢ መሰረታዊ ለውጢ ኣብ ምምጻእ ዓቢ እጃም ዘለዎም መደባት ኣብ ምልላይ መጽናዕቲ ክካየድ ከም ዝጸንሐን ንትግባሬኡ ድማ ምድላዋት ይግበር ከም ዘሎ ኣብሪሁ። ኣብቲ ኣጋጣሚታት ኣብዚ ዓመት እዚ ኣብተን ንኡሳን ዞባታት ናይ ዝተሳለጡን ኣብ ምስላጥ ዝርከቡን ምህናጽ ዝተፈላለየ ትሕተ ቅርጺ፣ ምስራሕን ምጽጋንን ዓግማት፣ ምውዳድ ፕሮጀክትታት ማይ፣ ምግራብን ካልእ ዝተፈላለዩ ዕማማትን ጸብጻብ ቀሪቡ። ተሳተፍቲ ኣብ ርእይቶኦም ቀዳሞት ተረባሕቲ ናይቲ ዝትግበር ልምዓታዊ መደባት ምዃኖም ተገንዚቦም ንምዕዋቶም ከም ዝሰርሑ ብምርግጋጽ፣ ጽርግያ ፎሮ ኢግላ ክጽገን፣ ዓግማት ንምጽጋን ማሽነሪታት ኣብ እዋኑ ክምደባሎም፣ ጸረ ባልዕ መድሃኒት ኣብ ግዚኡ ክቕረበሎም፣ ዘይምዕሩይ ቀረብ ማይ ከተማ ባጽዕ ቆላሕታ ክግበረሉ፣ ዝርግሐ ኣውቶቡሳት ከተማ ክሰፍሕ ጸዊዖም። ጨንፈር ሚኒስትሪ ጥዕና ዞባ ዓንሰባ ካብ መላእ እቲ ዞባ ንዝተዋጽኡ ኣብ ልምዳዊ ፍወሳ ንዝነጥፉ 22 ዜጋታት ንጥፈታቶም ምስ ዘመናዊ ሕክምና ንምስናይ ዝዓለመ ስልጠና ተዋሂቡ። ሓላፊ ኣገልግሎት ፋርማሲ ዞባ ዓንሰባ ፋርማሲስት ገብርኤል ዳዊት፣ እቲ ኣስተምህሮ ኣብ ሃገርና ንመጀመርያ ግዜ ከም ዝተዋህበ ጠቒሱ፣ ዕላምኡ ድማ ኣብ ኣገልግሎት ጥዕና ዘይነዓቕ ኣበርክቶ ንዘለዎ ባህላዊ ሕክምና ኣሉታዊ ሸነኻቱ ብምጉዳል፣ ንእወታዊ ሸነኻቱ ንምምዕባልን ምስ ዘመናዊ ሕክምና ንምስናይን ምዃኑ ገሊጹ። ኣብቲ መደብ ኣብ ባህላዊ ፍወሳ ዝነጥፉ ዜጋታት ኣብ ዓውዲ ዘመናዊ ሕክምና ዝጸንሖም ኣፍልጦ ድሩት ምዃኑ፣ እዚ ድማ ከም ኣሉታዊ ሸነኽ ከም ዝጥመት ክበርህ እንከሎ፣ መባእታዊ ሌላ ምስ ኣምራት ዘመናዊ ሕክምና፣ ኣገዳስነት ባህላዊ ፍወሳ ኣብ ምፍዋስ ዝተፈላለዩ ሕማማት ምብራህን ተመክሮ ምልውዋጥን ኣብ መጻኢ ብዝሰፍሐ ክስርሓሉ መደብ ተታሒዙ ምህላዉ ተሓቢሩ። እቲ ኣስተምህሮ ባህላዊ ፍወሳ በጺሕዎ ዘሎ ደረጃን ኣብ ሕብረተሰብ ዘለዎ ተቐባልነትን፣ መድሃኒታውያን ኣትክልትን ኣብ ምዕቃቦምን ተጠቃምነቶምን ክግበር ዝግባእ ክንክን፣ ብውሑዳት ሰባት ጥራይ ዝፍለጡ መድሃኒታውያን ኣትክልቲ ብኸመይ ይንጸሩ ኣብ ዝብሉን ኣብ ንጥፈታቶም ብዛዕባ ከዘውትርዎም ዝግባእ ጥንቃቐታትን ምስ ዓውዲ ዘመናዊ ሕክምና ክፈጥርዎ ዘለዎም ውህደትን ዘሎ ኣፍልጦ ዘዕቢ ብምዃኑ ብቐጻሊ ክድፍኣሉ ተላብዮም። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ ዝተፈላለያ ትካላት ጥዕና እቲ ዞባ ንዝነጥፉ ሓሙሽተ ደቂ ኣንስትዮ ዝርከብኦም 17 ሞያውያን ጥዕና ስልጠና ሂቡ። እቲ ስልጠና ኣብ ሓፈሻዊ ምዕባለታት HIV ኤድስ ንምክልኻሉ በብእዋኑ ዝተኣታቶ ዘሎ ሜላታትን መድሃኒታትን፣ ከምኡውን ኣብ ኣወሃህባ ማዕዳን ምኽርን ዘተኮረ ብክልሰ ሓሳብን ግብርን ዝተሰነየ እዩ። ኣብ መዛዘሚ እቲ ስልጠና ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረሚካኤል ኣብ ዘስምዖ ቃል፣ ሰልጠንቲ ዝቐሰምዎ ትምህርቲ ንዝነበሮም ፍልጠት ዝድርዕ ምዃኑ ጠቒሱ፣ ብግብሪ ከማዕብልዎ ተላብዩ። ሰልጠንቲ ብግዲኦም ዝቐሰምዎ ስልጠና ኣፍልጦኦም ከስፍሑን ኣብ ስርሖም በድማዒ ክነጥፉን ሓጋዚ ምዃኑ ብምሕባር፣ ተመሳሳሊ ስልጠና ብዝሓየለ ክስርሓሉ ተላብዮም። ንኣባላት 31 ዙርያ ሃገራዊ ኣገልግሎት ዘሳትፍ ቅነ ተምሃሮ ቤት ትምህርቲ ዋርሳይ ይከኣሎ ሳዋ መሰረት ልምዓትን መኸተን ብዝብል ቴማ ካብ 26 ሕዳር ጀሚሩ ኣብ ሳዋ ይካየድ ኣሎ። ኣብዚ ብምውሃድ ሃማመተኤ ቤት ትምህርቲ ዋርሳይ ይከኣሎን ማእከል ስልጠና ሃገራዊ ኣገልግሎትን ዝካየድ ዘሎ ቅነ ውድድራት ሓፈሻዊ ፍልጠት፣ ክትዕን መደረን፣ ግጥሚ፣ ሓጺር ዛንታ፣ ድራማ፣ ባህላዊ ምርኢት፣ ምርኢት ቅዲ ክዳን፣ ስፖርታዊ ንጥፈታትን ዘጠቓልል መሰናድኦታት ይቐርብ ኣሎ። ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን መንእሰይ መንሱራ እስማዒል ኣብ ዘስምዐቶ ቃል፣ ሃማመተኤ መንእሰያት ብዝግባእ ንኽምልምሉ ዝተፈላለዩ መደባት ከም ዘተግብር ጠቒሱ፣ እዚ ዝካየድ ዘሎ ቅነ ኣካል ናይቲ ሕድሕዳዊ ተመክሮታት ንኽለዋወጡን ዕቑር ብቕዓቶም ዝፍትሽሉ ባይታ ንምጥጣሕን ዝካየድ ጻዕሪ ምዃኑ ገሊጻ። ሃማመተኤ ዞባ ሳዋን ላዕለዎት ትካላት ትምህርትን ንሳዋን ላዕለዎት ትካላት ትምህርትን ብምጥርናፍ ፖለቲካዊ፣ ማሕበረ ቁጠባውን ባህላውን ንቕሓት መንእሰያት ዘበርኹ ዝተፈላለዩ ንጥፈታት ኣብ ምክያድ ከም ዝርከብ ብተወሳኺ ኣብሪሃ። ሓላፊ ምምሕዳርን ፋይናንስን ቤት ትምህርቲ ዋርሳይ ይከኣሎ መምህር መሓመድ ዓሊ መሓመድ ስዒድ ብወገኑ፣ እዚ መደብ ካብ ዓመት ናብ ዓመት ብኣወዳድብኡን ትሕዝትኡን እናዓበየ ይመጽእ ከም ዘሎ ጠቒሱ፣ ንምዕዋቱ ንዝካየድ ዘሎ ውሁድ ጻዕሪ ሞጒሱ። ተምሃሮ ኣካዳሚያውን ሞያውን ብቕዓቶም ብምምዕባል ራእይ ብልጽግቲ ኤርትራ ንምስማር ድርኺት ክፈጥሩ ሃማመተኤ ጨንፈር ዞባ ደቡብ ምስ ተምሃሮ ካልኣይ ደረጃ 10 ንኡሳን ዞባታት ዞባ ደቡብ ኣብ ዝገበሮ ርክባት ኣዘኻኺሩ። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ኣብቲ ኣጋጣሚታት ኣብ ጉዕዞ ህንጸት ሃገር ክብርታት ዝወረሰን ሞያን ፍልጠትን ዘማዕበለን መንእሰይ ወሳኒ ምዃኑ ብምግላጽ ተምሃሮ ነዞም ረቋሒታት ንምምላእ ክጽዕሩ ተላብዩ። ሃማመተኤ ንቕሓት መንእሰያት ንምብራኽ ዝዓለመ ውሁድ ጻዕሪ የካይድ ከም ዘሎ ዝጠቐሰ መንእሰይ ግርማ፣ ተምሃሮ ጎኒ ጎኒ እቲ ዝዋደደሎም ዕድላት ብባዕላዊ ጻዕሪ ነብሶም ከማዕብሉ ከም ዝግባእ ኣገንዚቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ምነ ብምውሃድ ሽማግለ ኣዕሩኽ መንእሰያትን ነበርቲ እቲ ንኡስ ዞባን ኣብ ምምዕባል ክለብ መንእሰያት ዝውዕል 250,000 ናቕፋ ወጻኢ ዝተገብረሉ ንዋት ተበርኪቱ። ኣመሓዳሪ ንኡስ ዞባ ማይ ምነ ኣቶ ፍረወንጌል ተኽለሃይማኖት ንመንእሰያት ንዝተገብረ ሓገዝ ብምምጓስ፣ ምምሕዳር ንኡስ ዞባ እውን ናይ ኮምፒተር ደገፍ ክገብር ምዃኑ ኣረጋጊጹ። ብኻልእ ወገን፣ ሓላፊ ሃማመተኤ ንኡስ ዞባ ባጽዕ መንእሰይ ዓሊ ፈረጅ፣ መንእሰያት ብእወታዊ ኣተሓሳስባ ተኾስኪሶም ንኽዓብዩን ኣፍረይቲ ዜጋታት ንክኾኑ ውሁድ ጻዕሪ ወሳኒ ምዃኑ ምስ ነበርቲ እቲ ንኡስ ዞባ ኣብ ዝገበሮ ርክብ ገሊጹ። ተሳተፍቲ ብወገኖም፣ ሃማመተኤ መደባቱ ከስፍሕ፣ ማእከላት መንእሰያት ክህነጽን ንመንእሰያት ዝበቅዕ መሳርሒታት ክዋደደለን፣ ንቕሓት መንእሰያት ዘበርኹ ኣስተምህሮታት ክድፈኣሎም ዝብሉን ካልኦትን ርእይቶ ዙር ዞባ ማእከል 2017 ትማል ሰንበት ኣብ ከባቢ ሲነማ ሮማ ተዛዚሙ። ተቐዳደምቲ ቀዳማይ ዲቪዥን ከካብ ዝገሽዎ ኣህጉራዊ ውድድራት ተመሊሶም ኣብ መስመር መበገሲ ቦታ ምስ ተሰለፉ ኩሎም ተዓዘብቲ ናይ ሞራል ጣቕዒት ወፍዮምሎም። ብፍላይ ድማ እቲ ንፈለማ እዋን ምስ ሃገራዊት ጋንታ ኣብ ሩዋንዳ ተጻዊቱ ኣብ ናይ ኣንበሳ ዓቐብ መድረኽ ዝሓኾረ ተቐዳዳማይ ጋንታ ኤርተል ናትናኤል መብራህቶም ካብ ተዓዘብቲ ድሙቕ ሞራል ሰኒቑ እዩ። 120 ኪሎ ሜተር ንምጉዓዙ ንውድድር ምስ ብጾቱ ዝተበገሰ። ኣብ መወዳእታ ዝተገብረ ርብርብ ዳንኤል ሃብተሚካኤል ናይ ኤርተል ምስኡ ንዝወዓለ ናይ ደንደን ሃብቶም ሓድሽ ማሕዲግዎ ቅጽበታዊ ውድድር ሓጎሱ እናገለጸ ፈንጢስዎ ኣትዩ። ዕድል ዘይገበረ ናይ ደንደን ሃብቶም ሓድሽን ምስኡ ዝወዓለን ብዓባይ ጉጅለ ተዋሒጦም ኣብ ቅጽበታዊ ውድድር ተጸሚዶም። ሜሮን ኣብርሃም ናይ ኤርተል ንዓባይ ጉጅለ ብቅጽበታዊ ውድድር ስዒሩ ካልኣይ፣ መድሃኔ ወልዱ ናይ ሰምበል ሳልሳይ፣ ዳዊት የማነ ናይ ሰምበል ራብዓይ፣ ተመስገን ክብሮም ናይ ደንደን ሓምሻይ፣ ዮሃንስ ወልደሩፋኤል ናይ ኣስፔኮ ሻድሻይ ብምዃን ውድድሮም ዛዚሞም። ብውልቂ ዝቀዳደሙ ናይ ቀዳማይ ዲቪዥን ኣብ ናይ በረኻን ከተማን ብሉጽ ምንቅስቓስ ብምርኣዮም ዝተሸለሙ ሳሙኤል ተኽለ፣ ሳይሞን ፍጹምን ስምኦን ታደሰን እዮም። ትማል ሰንበት ብሉጽ ምንቅስቓስ ዘርኣያ ደቂ ኣንስትዮ ምስ ናይ ዝሓለፈ ሓሙስ ዘካየደኦ ናይ በረኻ ውድድር ተደሚሩ ነጥቢ ተዋሂብወን። ብጋንታ ድማ ጋንታ ዓራግ ዋንጫ ወሲዳ። ወሓዚት ኪዳነ ናይ ጋና ነፍሒ ቀዳመይቲ ተሸላሚት ክትከውን እንከላ፣ ወጋሕታ ገብረህይወትን ሞሳና ደበሳይን ናይ ዓራግ ስዒበንኣ ተሸሊመን። ተቐዳደምቲ ካልኣይ ዲቪዥን ኣብ መንጎ 77 ኪሎ ሜተር ሰለስተ ቅጽበታዊ ውድድር ተሰሪዑሎም። ኣቤል ሮቤልን ኣዶናይ ከሰተን ናይ ሰምበል ድማ ቀዳማይን ካልኣይን ኮይኖም ክዕወቱ እንከለዉ፣ ናትናኤል ተስፋጽዮን ናይ ኤርተል ሳልሳይ ኮይኑ ብምስዓቡ ዝተፈላለዩ ዕጥቅታት ተሸሊሞም። ሳልሳይ ዲቪዥን ሽዱሽተ ተቐዳደምቲ እዮም ንሽልማት በቒዖም። ናይ ዲቪዥን ሙሉእ ብሙሉእ ሽልማት ዘበርከተ ፕሮፌሽናል ተቐዳዳማይ መርሃዊ ቅዱስ እዩ። ሳይሞን ተስፋጋብር ናይ ናትና፣ ኤፍዶን ኣማኑኤል ረዘነ ካብ በሪኽን ተሸሊሞም። ዕዉታት ድማ ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍትን ናይ ክብሪ ዕዱማትን ተቐቢሎም። ክቡራት ተዓዘብትና፣ ንምሉእ ትሕዝቶ ናይዚ ኣብ ናይ ሰሉስ ሰሙናዊ ስፖርት ተኸታተሉ። ዝስዕብ ኣህጉራዊ ዜና እዩ ዝኸበርኩም ተዓዘብትና። ድሕሪ እዛ ሓጻር መሰጋገሪት ክንምለስ ኢና፣ ምሳና ጽንሑ። መንግስቲ ሩስያ ኣብ ልዕሊ ኣትለታቱ ጸኒዑ ዘሎ ፖለቲካዊ መልእኽቲ ከም ዘለዎ ዝገለጾ እገዳ ክለዓል ደጊሙ ጸዊዑ። መንግስቲ ሩስያ ነዚ ጻውዒት ዘቕረበ ኣህጉራዊ ማሕበር ፈደረሽን ኣትለቲክስ ነቲ ኣብ 2015 ኣብ ልዕሊ እቶም ስፖርተኛታት ዘጽንዖ ካብ ጸወታ ናይ ምኽልካል ስጉምቲ ክቕጽሎ ምዃኑ ድሕሪ ምሕባሩ እዩ። እቲ ኣህጉራዊ ማሕበር ኣብ ስፖርተኛታት ሩስያ ተጠቃምነት ሓይሊ ዝህብ መድሃኒት ግኑን እናኾነ ይመጽእ ከም ዘሎ፣ ሩስያ ድማ ነቲ ተርእዮ ንምግታእ ስጉምቲ ትወስድ ከም ዘየላ እዩ ወቒሱ። ይኹን እምበር ሩስያ በቲ ማሕበር ዝጸደቐ ናይ ምኽልካል እገዳ ኢድ ሃገራት ምዕራብ ዝተሓወሶ ሕቡእ ፖለቲካዊ መልእኽቲ ከም ዘለዎ ብምጥቃስ ንኽሲ ኣህጉራዊ ማሕበር ፈደረሽን ኣትለቲክስ ነጺጋቶ ኣላ። መንግስቲ ሩስያ ተጠቃምነት ሓይሊ ዝህብ መድሃኒት ኣብ ኣትለታቱ ሙሉእ ብሙሉእ የለን ክብል እኳ ዘይደፍር እንተኾነ፣ ጸኒዑ ምስ ዘሎ እገዳ ዝዳረግ ግን ከም ዘይኮነ ኣረዲኡ። ፕሬዚደንት ሩስያ ቭላድሚር ፑቲን እቲ ካብ ኣህጉራዊ ጸወታታት ንምክልካል ዝተወስደ ስጉምቲ ዓውዲ ስፖርት ብምቑጻይ ንፖለቲካውን ቁጠባውን መዳያት ሃገሩ ብኣሉታ ንምትንካፍ ዝዓለመ ምዃኑ ኣቐዲሙ ምሕባሩ ይዝከር። ኣህጉራዊ ማሕበር ፈደረሽን ኣትለቲክስ ካብ 2015 ጀሚሩ ንሓያሎ ኣትለታት ሩስያ ብኽሲ ተጠቃምነት ሓይሊ ዝህብ መድሃኒት ካብ ጸወታ ከልኪልዎም ከም ዘሎ ጸብጻባት የመልክቱ። ኣሜሪካ ንዕጡቓት ኩርዲስታን ትገብሮ ወተሃደራዊ ደገፍ ከተቋርጾ ቱርኪ ተማሕጺና። ቀዳማይ ሚኒስተር ቱርኪ ቤናሊ የልድሪም ብ27 ሕዳር ኣብ ዝሃቦ መግለጺ፣ ኣሜሪካ ነቶም ዕጡቓት ብምሕጋዝ ኣንጻር ግብረ ሽበራ ንዝካየድ ቃልሲ ተዓናቕፎ ከም ዘላ ወቒሱ። ኣሜሪካ ጂኦፖለቲካዊ ረብሓታታ ንምሓዝ ክትብል ነቶም ዕጡቓት ብሕቡእ ከም እትድግፎም ተንተንቲ ክገልጹ ጸኒሖም እዮም። በዚ ድማ ዲፕሎማስያዊ ዝምድና ክልቲአን ሃገራት ብኣሉታ ክጽሎ ከም ዝረአ ናይ ቀረባ ተዓዘብቲ ይሕብሩ። ኣብ 2016 ኣብ ቱርኪ ዝተኻየደ ፍሹል ፈተነ ዕልዋ ንዝምድንአን ከም ዘሻሕከሮ እውን ኣይርሳዕን። ስዑዲ ዓረብ እትመርሖ ኣብ ወርሒ ታሕሳስ 2015 ኣንጻር ሽበራ ንምቅላስ ዝቖመ ኪዳን ሃገራት ዓረብ ወተሃደራዊ ልፍንቲ ንምምስራት ኣብ ስምምዕ ከም ዝበጽሐ ተገሊጹ። ኣብቲ ብ26 ሕዳር ኣብ ከተማ ሪያድ ዝተቓንዐን ሚኒስትራት ምክልኻል 40 ሃገራት ዝተሳተፍዎን ዋዕላ፣ እቲ ኪዳን ኣብ ከተማ ሪያድ ማእከላይ ቤት ጽሕፈቱ ብምቋም ሽበራ ንምጥፋእ ስጉምትታት ንምውሳድ ዘኽእል ወተሃደራዊ ልፍንቲ ክቐውም ምዃኑ ኣፍሊጡ። ብዘይካዚ እቲ ኪዳን ኣባል ሃገራት ኣንጻር ሽበራውያን ሓይልታት ኣብ ዘካይድኦ ቃልሲ ደገፈን ከበርክታን ደገፍ ካልኦት ኣባል ሃገራት ክጠልባን ኣብ ስምምዕ ከም ዝተበጽሐ ተገሊጹ። እቲ ኪዳን ኣባል ሃገራት ወተሃደራዊ፣ ፊናንሳዊ፣ ሎጂስቲካውን ቴክኒካውን ደገፍ ንኽረኽባ ዘኽእል ምዃኑ ዝሓበሩ ኣብቲ ዋዕላ ዝተሳተፉ ሰብ መዚ፣ ምወላ ሽበራውያን ሓይልታት ኣብ ምቑጻይ ጥሩፋዊ ኣተሓሳስባ ኣብ ምእላይ እውን ክነጥፍ ምዃኑ ኣፍሊጦም። ነቲ ዋዕላ ዝመርሐ ወራሲ ዓራትን ሚኒስተር ምክልኻልን ስዑዲ ዓረብ መሓመድ ቢን ሳልማን ኣብ ዘስምዖ መኽፈቲ መደረ፣ ነቲ ብ24 ሕዳር ኣብ ዞባ ሲናይ ግብጺ ዝተኻየደን ህይወት ልዕሊ 300 ሰባት ዝቐዘፈን ሽበራዊ መጥቃዕቲ ብምኹናን፣ እናዓረገ ዝኸይድ ዘሎ ሽበራዊ መጥቃዕትታት ንምቑጻይ ምምስራት ልፍንታዊ ሓይሊ ወሳኒ ምዃኑ እዩ ኣነጺሩ። ኣብ ዞባ ማእከላይ ምብራቕን ሰሜን ኣፍሪቃን ዝረአ ምንቅስቓስ ሽበራውያን ሓይልታት ንምድምሳስ ብዝብል ዕላማ ዝቖመ ኪዳን ሃገራት ዓረብ ዛጊት ኣንጸባራቒ ስጉምቲ ክወስድ ከም ዘይጸንሐ ዝሕብሩ ከም ዝህልዎ ይገልጹ። ቻይናን 16 ሃገራት ማእከላይን ምብራቕን ኤውሮጳን ቁጠባዊ ዝምድንአን ንምድንፋዕ ተሰማሚዐን። እተን ሃገራት ብ27 ሕዳር ኣብ ሃንጋሪ ኣብ ዘቃንዕኦ ዓመታዊ ቁጠባዊ ዋዕላ ዝምድንአን ንምምዕባል መጠን ንግዳዊ ምልውዋጥ ክብ ከብላ ተረዳዲኤን። እዚ ከምዚ ኢሉ እንከሎ፣ እተን ሃገራት ዝምድንአን ኣብ መዳይ ቁጠባ ጥራይ ከይተሓጽረ ኣብ ጸጥታ፣ ወተሃደራውን ካልእን ክሰፍሕ ኣብ ዘኽእል ምርድዳእ በጺሐን። ኣብቲ ኣጋጣሚ መደረ ዘስምዐ ቀዳማይ ሚኒስተር ቻይና ሊ ኬክያንግ፣ ሃገሩ ኩሉ መዳያዊ ዝምድና ናይዘን ብ16+1 ዝፍለጣ ኣባል ሃገራት ንምድንፋዕ ብዕቱብ ትሰርሕ ከም ዘላ ኣረዲኡ። ሩስያ ብ26 ሕዳር ኣብ እቲ ቀንዲ ማእከል ናይቲ ኣብ መንጎ ሰራዊት መንግስቲ ሶርያን ሽበራዊ ሓይሊ ዳዕሽን ዝካየድ ዘሎ ኲናት ኮይና እትርከብ ዞባ ዲር ኣዙር ሶርያ፣ ኣብ ልዕሊ ዕላማታት ሽበራዊ ጉጅለ ዳዕሽ ደብዳብ ነፈርቲ ኲናት ከም ዘካየደት ኣፍሊጣ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ እቲ ደብዳብ ኣብ ከባቢታት ፈለግ ኤፍራጥስ ንዝርከብ ዕርድታት ዳዕሽ ዕላማ ዝገበረ ምንባሩ ብምምልካት፣ ሽዱሽተ ናይ ነዊሕ ርሕቀት ናይ ደብዳብ ነፈርቲ ከም ዝተፈጸመ ሓቢሩ። ብደብዳብ ነፈርቲ ኲናት ሩስያ ዝተሰነዩ ሓይልታት መንግስቲ ሶርያ፣ ምስ ኣብ ጎኖም ዝተሰለፉ ምልሻታት ብምትሕብባር፣ ንምብራቓዊ ወገን እታ ሃገር ብሓፈሻ፣ ንዞባ ዴር ኣዙር ድማ ብፍላይ ካብ ዳዕሽ ሙሉእ ብሙሉእ ንምሕራር ዝተወሃሃደ ስርሒታት የካይዱ ከም ዘለዉ እዩ ዝግለጽ። ሩስያ ብኣየርን ባሕርን ኣብ ልዕሊ ሽበራዊ ጉጅለ ዳዕሽ ብተኸታታሊ ብእተካይዶ ዘላ ደብዳብ፣ ኣብ ልዕሊ እቲ ጉጅለ ከቢድ ሰብኣውን ንዋታውን ክሳራታት ተስዕብ ከም ዘላ እዩ ዝግለጽ። ኣብ ውሽጢ ሓደ መዓልቲ ጥራይ ልዕሊ 200,000 ኣሜሪካውያን ካብ ትካላት መሸጣ ብረት ንምዕዳግ ዘኽእል ጠለብ ከም ዘቕረቡ ዘነጸሩ ወግዓዊ ስታስቲካዊ ጸብጻባት ኣሜሪካ፣ ኣብታ ሃገር ቁጽሪ ወነንቲ ውልቃዊ ብረት ናብ ኣሰካፊ ደረጃ ክብ ይብል ምህላዉ ሓቢሮም። እቲ ኣሃዝ ድሕሪ 1998 ዝለዓለ ኣብ ሓደ መዓልቲ ዝቐረበ ጠለብ ንምውናን ውልቃዊ ብረት ምዃኑ ዘነጸሩ ጸብጻባት፣ ብሓደ ናይ ፍቓድ ወረቐት ዜጋታት ብዙሕ ብረት ክዕድጉ ከም ዝፍቀደሎም ብምምልካት፣ በዚ ድማ ቁጽሪ ዝተዓደገ ውልቃዊ ብረት ልዕሊ 200,000 ምዃኑ የነጽሩ። ካብ 2006 ክሳብ 2014 ኣብ ዝነበረ እዋን፣ ዓመታዊ ኣብ ኣሜሪካ ኣስታት 100,000 ግዳይ ውልቃዊ ብረት ከም ዝኾኑ ስታስቲካዊ ጸብጻባት ትካላት ጥዕና ኣሜሪካ የነጽሩ። ኣብ ዝሓለፈ ወርሒ ጥቅምቲ ኣብ ከተማ ላስ ቬጋስ ኣሜሪካ ንመሸጣ ውልቃዊ ብረት ዝቃወም ሓያል ክትዓት ከም ዘለዓዓለ ይዝከር። ኣብ ኣሜሪካ ዓመታዊ ብዝካየድ ዘቤታዊ ጎነጽን መጥቃዕቲ ፈኲስ ብረትን ህይወት ብርክት ዝበሉ ዜጋታት ከም ዝጠፍእ ጸብጻባት እታ ሃገር ይሕብሩ። ቻይና ኣብ መዓሙቕ ባሕሪ ዘገልግል ሜካኒካዊ መሳርሒ ብ27 ሕዳር ከም ዝፈተነት ሮይተርስ ንመግለጺ ሰብ መዚ ቻይና ብምጥቃስ ኣቃሊሑ። እዚ ኣብ 6 ኪሎ ሜትር ትሕቲ ባሕሪ ዝተፈተነ መሳርሒ ኣብ ማያዊ ኣካላት ንዝካየድ ምርምር ውሕስነት ዝፈጥር ምዃኑ ክኢላታት እቲ ዓውዲ ይገልጹ። እዚ ከምዚ ኢሉ እንከሎ፣ እዚ ዕዉት ምንባሩ ዝተገልጸ ፈተነ ቻይና ኣብ 10 ኪሎ ሜትር መዓሙቕ ባሕሪ ከተካይዶ መዲባ ንዘላ ምርምር ባይታ ከጣጥሕ ከም ዝኽእል ይእመት። ቻይና ኣብ ቁጠባዊ፣ ወተሃደራዊ፣ ቴክኖሎጂካውን ካልእ መዳያትን ብተዛማዲ ጽቡቕ ገስጋስ ተርኢ ከም ዘላ ጸብጻባት ይጠቕሱ።